ክንዲ እኳ እንተኾነ ምንባር ንክንቅር ሓጎስ እዩ ሚስጥር። ሕጂ እሱ ግን ኣይኮነን። ክሬዲት ኣሎ ብዓብዩ፣ ክሬዲት እውን የለን። እዋ። ኩሉ ብሓፂሩ ከምዚ ምስ ኮነ በቃ ስቕ ኢልካ በቃ ካብ ምስራሕ ደይ ምስራሕ ይሓይሽ ኢለ በቃ። ራእየላይ ነፍሰይ ደንገትሉ፣ እንታ ተጸሊሉ፣ ባረጃኺ፣ ዘርሙ ዘርሙ ከይኮን ብኣኺ፣ ናተይ ስካቤ ስወሪኒ ፍቕርኺ። ኮሊለ ኮሊለ ሲነ ሓባሪ። ቻው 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 ከይደ ቀበልክኒ ካብ ከየቲ ኣንፈት በልኪኒ ካብ በልኪ ይሕሸኒ ክብሎ እየ ኣነስ ትሕሱም ናፍቆት። ቻው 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 ከይደ ቀበልክኒ ካብ ከየቲ ኣንፈት በልኪኒ ካብ በልኪ ይሕሸኒ ክብሎ እየ ኣነስ ትሕሱም ናፍቆት። ይሓይሽ ተኾይኑ ናብትን ናብትን ምባል እንካብ ዝጸላእክዮ ናይ ክልቴና ዕላል ኣነ ደ ንስኺ ክንከውን ሰብ ፈላል ክሪኦ ንኸውን ክሪኦ ንኸውን ተሪና ብኣካል። ዋው፣ የቐንየልና ዮኑስ፣ ብጣዕሚ ጥዕምቲ ዜማ። ሰላም ተኸታተልቲ ሲነማ ሰመረ፣ ከመይ ኣለኹም? ሎሚ ከዓ ሓደ ዕዱም ጋሻ ሒዝናልኩም መፂና ኣለና። ከምዚ ክትዕዘብዎ ዝፀናሕኩም መደብና ብኣዝያ ጥዕምቲ ዜማ ኢና ፈሊምናዮ ዘለና። ናይ ሎሚ ዕዱም ጋሻና ኣብ ስነ ጥበብ ሃገርና ከም ድምፃዊ፣ ገጣምን ዘያምን ከምኡውን ኣወሃሃዲ ሙዚቃ ኮይኑ ንንውሕ ዝበለ ዓመታት ክሰርሕ ዝፀንሐ እዩ። ኣብዚ ሕጂ እዋን ግን ብዝተፈላለየ ምኽንያት ውልዕ ጥፍእ እዩ ዝብል ዘሎ። ንሎሚ ናይ ስነ ጥበብ ጉዕዞን ከምኡውን ስለምንታይ እዩ ኸ ውልዕ ጥፍእ ክብል ፀኒሑ ዘሎ ብሓባር ትዕላል ንዕዘቦ ኢና ማለት እዩ። ስነ ጥበበኛ ዮኑስ ስዒድ፣ መጀመርያ እንኳዕ ብደሓን መጻኻ። እንኳዕ ደሓን ጸናሕኪ። ኣቐዲመ ነዚ ዕላል ፈቓደኛ ስለ ዝኾንካ ብስመይን ብስም ተኸታተልትን ከመስግነካ ይፈቱ። ስነ ጥበበኛ ዮኑስ፣ ኣብ ስነ ጥበብ ሃገርና ብርክት ዝበለ ዕዮ ሰሪሕካ ኢኻ። ካብቶም ነቲ ስነ ጥበብ ናይ ሓይሎም ዝሰርሕሉ ግን ከዓ ዘይወፁን ኣብ መዳይ ናይ ኣታዊ ተመፂና እውን ዘይረብሑን ተባሂሉ ክዕለለልካ ሰሚዐ ኣለኹ እሞ፣ ስለምንታይ እዩ እስከ ብዛዕባ እዚ ስፋሕ ኣቢልካ ዕልለኒ ከም መእተዊ ክኾነና። እወ፣ ነዚ ቃለ መሕትት ስለ ዝዓደምኩምኒ ብጣዕሚ እየ ዘመስግን መጀመርታ። እንታይ ኣሎ መስለኪ፣ ስነ ጥበብ እንድዒ ካብ ብንእስነተይ ንእሽተይ ከለኹ ጋና ኣብዚ ገዛውትና ኣብ ከምኡታት ኢና ጀሚርናዮ። ኣብቲ ግዜ እቲ ብስምዒት ይኹን ኣብቲ ገዛውቲ ኣብቲ ከባቢ ክራር ሒዝካ ፋምፋም ሒዝካ ገለ ትፃወተሉ ተኣሽሙ እዩ ነይሩ፣ ጎኒ ጎኒ ምስቲ ትምህርቲ ማለት እዩ። ከምኡ ኢልና እንዳኸድና ቁሩብ እንዳጎበዝና ምስ ከድና ግን ቁሩብ ተይምልከት ናይ ክራር እንዳጥረና መፂና ማለት እዩ። ሽዑ ኣብ ምስ ዝነበረ እቲ ግዜ እቲ ማለት እዩ፣ ኣብ ፍቆዶ ቦታታት ማለት ነይሮም ምሳና ኣዕሩኽትና ኣብ ገለ ዕድሙኻ ትኸይድ ጀምዓ ከምዚ ናይ ጋዕዳ ገለ ኢልካ ሕጂ ነቲ ዘሎ ገለ ናይ ጋዕዳ በቲ ሽዑ ዝነበረ ደርፍታት ትመልኮ ኣሎ ዘይትመልኮ ኣሎ እንዳተቐባበልካ ገለ ትሰርሕ። ሕጂ ኣብ ከምኡታት ብከምኡታት ዝማዕበለ እዩ እቲ ማሲ ኣብቲ ድሓር ኣብቲ ዝዓበየ ደረጃ ንክንበፅሕ ማለት እዩ። ወዲ ክንደይ ዓመት ኢኻ ነርካ እስከ ናብ ስነ ጥበብ ትኣቱ ከለኻ? ሽዑ ወዲ 16 17 ዓመት ክኸውን ማለት እዩ። ድሓር ኣብቲ ቁርብ ክርዳእኒ ዝጀመረ ማለት እዩ። ማለት ከምዚ ናይ ጋዕዳ እንዳተባሃለ ነይሮም በዓል ቻኑ፣ በዓል ጎጀ መንገሻ ዝበሃሉ፣ በዓል ተስፋ ኣለም ብላይ ዝበሃሉ ነይሮም፣ ደቂ ገጀረት ከምዚ ናይ ጋዕዳ እንዳበሉ ዝኸዱ ገለ ምስኦም ንኸይድ ገለ ናይ ኣጋጣሚ ኮይኑ ከዓስ ድሕሪ እቲ ክራር ኣብቲ ገዛውትና ሓደ ዓርከይ ሓንቲ ቦክስ ጊታር ነይራቶ። እስካ ክራር ክትፃወት ካብ ኮንካ እዚኣ ከማን ትኽእላ ኢኻ ገለ ኢሉ ህበኒ እሞ እወ ደሓን ክኽእላ እየ ገለ ኢለ እፍትን። እንዳፈተንኩ ከለኹ ግን ኣጋጣሚ ኣብቲ ከባቢ ገዛውትና በዓል ቪቶሪ ቦሲ ነብሱ መንግስተ ሰማያት ተዋርሶ እሱ ጎረቤትና እዩ ነይሩ ኣብቲ ከባቢ። ሕጂ ምስኡ ዝመፁ ሙዚቀኛታት ነይሮም ዕብይ ዕብይ ዝበሉ። እሳቶም ገለ ዋላ እቲ ቅኒት ከማን ኣይንኽእሎን ኢና ነርና፣ ግን ከምዚ ጌርካ ከምዚ ትሕዞ ከምዚ ትገብር ገለ መለ ብሉና እሞ ዝተወሰነ ከምዚ ኦፕን ስትሪንግ ማለት እዩ። ከምኡ ሓንሳብ ምስ ለመድና ንሶም ክራር ዳሃርሙ ምስኦም ጎኒ ጎኒ ማለት እዩ ንዕጅቦም። ንሶም ከምዚ ናይ ጋዕዳ ማለት እዩ ክራርን ኦርጋንን ክራርን ጊታርን ኮይና ማለት እዩ። ፈቆዶ ኣብ ዝኾነ ቦታ ገለ ንኸይድ ከምኡ እናበልና ገለ ንፃወት፣ ንሶም ደርፉ እስኻ ኸዓ ትዕጅቦም ገለ ከምኡ እናበልና ነዊሕ ግዜ ሰሪሕና። ደሓር ኣብ መንጎኡ ከምኡ ኢልና ድሕሪ ታሽሙ ኣብቲ ግዜ እቲ ነይሩ ከምዚ ግዜ ደርጊ ከምዚ ውትድርና ነይሩ ከምዚ ግፋ ገለ መለ። ሕጂ ምናልባት ኣብቲ ኪነት ገለ መለ ዝበሃል ነይሩ ኣብኡ ተኣቲኻስ ኣይትግፈፍን ኢኻ ገለ ዝብሎ ገለ እንተኣሽሙ ስለ ዝነበረ ካብኡ ንምህዳም ክብል መቸም ኣብቲ ከፍተኛ ሸውዓተ ዝበሃል ነይሩ ናይ ኪነት ኣብኡ ኣቱ ማለት እዩ። ደሓር እቲ ህይወት ድሕሪኡ እቲ ዝበዝሕ ማለት እዩ። ሕጂ እቲ ዜማ እንታይ ክገብር ኣለኒ ገለ ሰባት ክደርፉ ከለውስ ገለ ደይንፍትን ገለ እንዳበልና ሓደሽቲ ደርፊ ገለ መለ ስርሑ ገለ ክብልና ከሎ ብኡ ዝጀመርናዮ ደሓር እንዳማዕበለ ከይዱ ማለት እዩ። እንዳማዕበለ ኣስታት 20 25 ዝኾኑ ደርፍታት ሰሪሕና ማለት እዩ። በቢ ሽዑ ንህቦ ሰብ የለን ገለ ንረኽበሉ ጠቕሚ ዋላ ሓንቲ ነገር የለን። ስለቲ ከመይ ስምዒት ትሰርሑ ነርኩም? እስከ 20 25 ደርፊ ሲ ብኸመይ ትሰርሑ ነርኩም? ሕጂ ኣብኡ ምስ ኣተኹ ተላልዮም ማለት እትዮም ኣባላት ኣብኡ ዝነበሩ ማለት እዮም። ሕጂ ቀንዲ ሕጂ እቲ ዝነበሩ ቀንዲ በዓል እስቲፋኖስ ዝበሃሉ ነይሮም፣ ኣንበሳ ግርማይ፣ ሳህለ ገለገለ ዝበሃሉ ገለ ኩሎም ንፉዓት ሙዚቀኛታት፣ ንፉዓት ደረስቲ፣ ገጠምቲ ገለመለ ነይሮም። ክራር ዝፃወቱ፣ ከበሮ ዝሃርሙ ገለ። ሕጂ ኣነ ኣብኡ ምስ ኣተኹ ግን ናተይ ክራር ዝሃርሙ ስለ ዝነበሩ ክልተ ከምኡ ዋጣ ዝሃርሙ ገለ ስለ ዝነበሩ ናተይ ኣብኡ ምእታው እንታይ ክኾን ኣለዎ ማለት እዩ። ገለ ማለት ካብቲ ንሶም ዝሰርሕዎ ፍልይ ዝበለ ነገር ክሰርሕ ኣለኒ። ድሓር ከምኡ ኣብ ሜሎዲ ሓድሽ ምስራሕ ማለት እዩ። ኣብቲ ግዜ እቲ እቶም ፍሉጣት ዝነበሩ ማለት እቶም ኩልና ንፈልጦም በዓል ጸጋይ በራኺ፣ መብራህቱ ርኣያ፣ ታረቀ ተስፋ ህይወት፣ ገለ እዚኣቶም እዮም ማለት ኣብቲ ግዜ እቲ እስከ ንኣይ መትሓዚ ዝኾነና ክንደይ ይኾን እቲ ዓመተ ምህረት? ክንደይ ዓመተ ምህረት እዩ ነይሩ? ሕጂ ንስኻ ክትጅምር ከለኻ? 1900 እስኪ 85 6 ከለ ከባቢ ክኸውን ማለት እዩ። ድሓር ከምኡ እናበልና ኤኒወይ ብዙሕ ትረኽበሉ ረብሓ የለን። ብሓፂር ስለ ስራሕ ኢልና ጥራይ ንሰርሖ ነርና እምበር ድሕሪ ንረኽቦ ነገር ኣይነበረን ማለት እዩ። እዋ፣ ኣብቲ ሽዑ ግዜ ከዓ እዚ ናይ ረብሓ ጉዳይ ብዙሕ ድሓር ኣይለዓልን ድሓር እምበር። ኣየገድሰካን እዩ። ሕጂ ብኸመይ ደራፋይ ንክትከውን ከዓስ ብኸመይ ማለት ናብቲ ቦታ ንክትበፅሕ ነዊሕ ጉዕዞ ገለመለ ዘድልየካ። ምክንያቱ እሱ ጥራይ ደራፋይ እንድሕር ጥራይ ተባሂልካስ እኹል እዩ ነይሩ ኣብቲ ግዜ እቲ። ደሓር ከምኡ ኢልና መቸም ነዊሕ ዝተፈላለየ ናይ ፍቕሪ ሽዑ በቲ ዝነበረሉ ግዜ ካብቲ ዝነበሮ ካብቲ ባህላዊ ኢሎም ሽዑ ናብ ዘመናዊ ከምዚ ፅቡቕ ኮምፖዚሽን ገለመለ ሰሪሕና ታሽሙ ንክንገብር ነይሮም። ብዙሓት ኣክተራት ነይሮም ድራማ ዝሰርሑ በዓል ጅግኑ ንፉዓት ተዋሳእቲ ነይሮምና። እንደገና ኩሉ ሕጂ ማለት እቲ ንገብሮ ነበርናስ ኣዝዩ ፅቡቕ ማለት ከም ናብ ዘመናውነት ዝሓየለ እንታይ ሽሙ ነይሩ። በዓል ሚካኤለ ተኽለ ነይሩ ንመጀመርያ ግዜ ጀሚሩ። እዚ ድራም ዝሃርም ድራመር ማለት እዩ ምሳና ማለት እዩ ሽዑ። ሕጂ ማስ ፅቡቕ ሙዚቃ ገለ ኢና ንሰርሕ ነርና። ድሓር ብስምዒት እንደገና ምስቲ ዝነበረ ሕጂ ድሓር እቲ ዝበዝሕ ካብቲ ዝነበረ ሽዑ ናብ ናይ ፍቕራዊ ቀይርና መቸም ዝበዝሕ ስራሕና ኣብኡ ኢና ንሰርሕ ነርና። ሕጂ ከምኡ ስለ ዝኾነ ነዊሕ ኣይፀናሕናን። ድሓር እቲ ኩነታት ፅቡቕ ስለ ዘይነበረ ኣይ በቃ ኣነ ከዓ ማስ ክነብር ታሽሙ ይከኣልኩን ኣብቲ ሰዓት እቲ። ስነ ጥበብ ክትቅፅሎ ኣይከኣልካን? ክቕፅሎ ኣይከኣልኩን። ብዓብዩ ከዓ እቲ ዝነበረ ኩነታት ዋላ ደስ ኣይበለንን። በቃ ካብዚ ዓዲ ንምውፃእ ሃቂነ ወሲነ ማለት እዩ። ሽዑ እታ ሓንቲ ዝነበረት ንዓዲ ኣምሓራ ትኸይድ፣ ብዓዲ ኣምሓራ ጌርካ ገለ ንሱዳን ትኸይድ ገለ እሳ መገዲ ብብዝሒ ስለ ዝነበረት። ስደት ወፂኻ ኢኻ? እወ፣ ድሓር ሽዑ ንኣዲስ ኣበባ ገፀይ ነቒለ ማለት እዩ። ሕጂ እቲ ሽዑ ከምኡ ክንገብር ከለና ግን ካብቲ ንሰርሖ ዝነበርና ሓደ ብዝተፈለየ ካብኡ ካብቲ ከፍተኛ ወፂና ማለት እዩ። ንሽም ኢና ኣብኡ ዘለና ኣብቲ ቦታ እምበረ ድሓር ግን ከከም ማሲ እቲ ስራሕ ዘለዎ ናብ ገለ ሕጂ በዓል እቲ እስቲፋኖስ ቁሩብ ተኣሽሙ ስለ ዝነበሮም ናይ ድፍረት ናይ ኣደራርፋ ክኾኑ ዋላ ክእለት ገለ መለ ድሓር ድምፁ ፅቡቕ ስለ ዝነበረ ዘርኣይ ደረስ ዝበሃል ነይሩ ባንድ ገለ በዓል ካሕሳይ በርሀ ገለ መለ ዘለዎ ዝነበረ ሓድሽ ሽዑ ተኣሽሙ ዝገብር ዝነበረ ምስኣቶም ኮይኑ ገለ ክሰርሕ ጀሚሩ ማለት እዩ። ሽዑ ቁሩብ ፅኒሕ ኢሉ ከዓ እንደገና ካብ ዘርኣይ ደረስ ናብ ኣዱሊስ ገለ ተቐይሮም ኣብኡ ምስኦም ክቐፅል ጀሚሩ። ሕጂ ሽዑ እቲ ንሰርሖ ዝነበርና ደርፍታት ኣበይ ኢና ክንገብሮ ማለት ሽዑ ዋላ ሓደ ተኸኣልካ ኣብ ካሴት ገለ ኢኻ ትመልኦ። ክራር ጌርካ ዲኻ ገለ ጌርካ ገለ። ሕጂ ካሴት ገለ መለ ብዙሕ ቴፕ ከማን ኣይነበረናን ገለ። ግን እንታይ ሽሙ ደሊና ከምዚ ምስ ዘመናዊ ተቐናቢሩስ ከመይ ይኸውን ዝደርፍና ገለ ከምኡ ዝብል እንታይ ሽሙ ስለ ዝነበረ ሕጂ እሱ ምስኦም ስለ ዝነበረ እሶም ከዓ ኣብቲ ባንድ ስለ ዝነበሩ ነናቶም ደርፊ የቕርቡ ነይሮም ማለት እዩ። ሽዑ እቲ ንሕና ንሰርሖ ዝነበርና እሱ እቲ እስቲፋኖስ ኣብኡ ከይዱ የትሕዞም ነይሩ ማለት እዩ። የትሕዞም እሶም ፈልጦ እዮም እቲ ደርፍታት ኩሉ ግዜ ምስኦም ስለ ዘሎ ማለት እዩ። ካብኡ ድሓር ከም ገለ ገይሩ ብቴፕ ገለ መለ ሒዙለይ ይመፅእ፣ እዚኣ ከምዚ በፂሓ ገለ መለ በቃ ትሕጎስ ገለ። ኣብ ስደት ከለኻ ድዩ እዚ? ሕጂ ስደት ቅድሚ ምኻደይ ኣብዚ ኣብዚ ማለት ከለኻ እዩ። ኣብዚ ከለኹ ማለት እዩ። መዓስ ዓመተ ምህረት ኢኻ እሞ ንስደት ወፂኻ? 89 ቅድሚ ናፅነት ቅድሚ ሓደ ዓመት ቅድሚ ገለ 2 ኣቢሉ ዓመት። ኮን 2 ዓመት ኮን ኣብቲ ናይ ባፅዕ እንታይ ሽሙ ኩነታት ዝነበረሉ ግዜ ማለት እዩ። ሕጂ እቲ መበገሲ ዕላልና ቀንዲ ካበይ ይመስለካ? ኣብ ሬድዮ ኑማ ዝገበርካዮ ቃለ መሕትት ሰሚዐዮ ነይረ። ሕጂ ኣብ መእተዊ እተን ዝሰራሕካየን ደርፍታት ብምሉአን ተሰሚዐን ነይረን ማለት እዩ። ብጣዕሚ ገሪሙኒ ሽዑ ኣነ፣ ብፍላይ ናይ ቆርጫጭ ብርክት ዝበላ ደርፍታት ነይረን፣ ናይ ካሕሳይ በርሀ ነይሩ። ንስኻ ምዃንካ እውን ፍፁም ኣይፈልጥን እየ ነይረ ኣነ። ክንድዚ ዓይነት ስራሓት ዝሰርሐ ሰብ ኣበይ ይህሉ ኢልና ምሕሳብ ጀሚርና ማለት እዩ ሽዑ። ሕጂ እቲ ኣቐዲመ ኣምፂኤልካ ዝፀናሕኩ ሕቶ፣ ክንድዚ ዝኣክል ደርፍታት ሰሪሕካ ከተበቅዕ፣ እሶም እቶም ዝሰራሕካሎም ሰባት ክሳብ ሕጂ ኣብ ፅቡቕ ደረጃ ኣለዉ፣ ንሪኦም ኣለና። ብኦም ሕጂ እቲ ስራሓትካ ክፍለጥ እዩ ኦፍ ኮርስ፣ ግን ንስኻ የለኻን። ከምኡ ኢለ ዝሓተትኩሉ ምኽንያት ሕጂ ስለምንታይ ኢኻ ጠፊእካ? ከምኡ ዓይነት ስራሓት ሰሪሕካ ከተበቅዕሲ ስለምንታይ ኢኻ ካብቲ ሓዲድ ናይ ስነ ጥበብ ተኣሊኻ? እወ፣ ሕጂ እንታይ ኣሎ መስለኪ፣ ደሓንቲ ናይ ስደት ህይወት ደሓን ካልእ ግዜ እንታይ ሽሙ ገብሮ። ሕጂ ግን ካብዚ ንድሕሪት መበልየ ቀንዲ ኣብዚ ምስ መፃኹ፣ ንኣብነት ምፅእ ምስ በልኩ ብዛ ዓዲ ነዊሕ ኣይፀናሕኩን። ሽዑ እየ ከቲተ ማለት ንሳዋ። ንሳዋ ምስ ከተትኩ ኣብኡ ብዙሓት ሰባት ተፋሊጠ። ክንደይ ዙርያ ወሪድካ? 11 ዙርያ ወሪደ። 11 ዙርያ። 2000 ማለት እዩ። 2000 ዓመተ ምህረት። ካብኡ ተሰጒገ ምስ መፃኹስ ኣብዚ ብዙሕ ኣይፀናሕኩን። ሽዑ ክተት ስለ ዝነበረ ኣጋጣሚ ኣትየ ኣብ ሳዋ፣ ኣብ ሳዋ ከዓ ብዙሓት ሰባት ተፋሊጠ ማለት እዩ። ሕጂ ካብኣቶም ሓደ እዚ ተስፋኣለም ቆርጫጭ ማለት እዩ። ኣነ ይፈልጦን እየ፣ እሱ ሳዕሳዓይ ገለመለ ገለ ከምኡታት ከም ዝነበረ ገለ ድሓር እፈልጥ። ሽዑ ግን ወላ ሓደ ዝፈልጦ ነገር የብለይን። ኣብ ሳዋ ምስ ኣተና ግን ንዓይ ተሓዲሱኒ ማለት፣ ኩሎም መብዛሕትኦም ይፋለጡ ፀኒሖም እቶም ኣብኡ ዘለዉ ስነ ጥበባውያን ሳዕሳዕቲ ድዮም ገለ ገለ ገለ። ኣብታ ኣብ ስደት ዝነበርካያ ሕጂ ኣነ ግን እቲ ዝነበርኩሉ ጋፕ ሕጂ ኣብኡ ሕጂ ንጅግኑ ጥራሕ ረኺበ ሓደ። ትፈልጦ ንሱ ጥራሕ ረኺብካ? ሓደ ዝፈልጦ እሱ ጅግኑ ነይሩ። ኪዳነ ግርማይ ዝበሃል ከዓ ተዋሳኢ ኣሎ። እሱ ከዓ ረክብ ካብቶም ቀደም ዝፈልጦም ነበርኩ ማለት እዩ። ድሕሪኡ ኣብኡ ኣቲና ታዕሊም፣ ድሕሪ ታዕሊም ከምዚ ናይ ምዝንጋዕ ከምዚ ውድድር ናይ ሙዚቃ ገለ ይግበር እሞ ብቦጠለኒ ብብርጌድ ብገለ መለ ተኣኻኺብና ገለ። ሕጂ ኣነ ኣጋጣሚ ኣብቲ ኣነ ዘለኹ ዋላ ሓደ ማለት ዝፈልጦ ታሽሚ የለን። እሞ ከዓ ስነ ጥበባዊ ዝበሃል ከዓ ዋላ ሓደ የለን ምሳይ። እቶም ካልኦት ከዓ ነንሕድሕዶም ይፋለጡ እዮም። ይፋለጡ ስለ ዝፀንሑ ሕጂ ፅቡቅ ታሽሙ ውህደት ነይርዎም ሓፂሩ። ሕጂ እቲ መጀመርታ ገለ ምስ ረኣኽዎም በብሪጋ ገለ ኢኻ ተኣኪብካ ታሽሙ ትገብር። ምስ ረኣኽዎም እንታይ ይኸውን በቃ ብጣዕሚ ንፉዓት ገለ። ሕጂ ኣብቲ ኣነ ዘለኹ ከዓ ምናልባት እስኪ ነዚኦም ክጥርንፎም ዝኽእል ሓደ ቁሩብ ኣብ ናይ ስነ ጥበብ ተኣሽሙ ዘለዎ ተባሂሉ ተመክሮ ዘለዎ በቃ እሱ ገለ ገለ ኣብኡ ክራር ገለ ሓንሳ ሓንሳብ ንሃርም ስለ ዝነበርና ኣብ ወደ ሓንሱ ኣሎ ገለ ገለ እክቦም በደይ ሓሶት ብሓፂሩስ እቲ ንሕና ዝሰራሕናዮ ይበለፅ ካብቶም ኩሎም ዝሰራሕናዮ። እቲ ንሕና ዝሰራሕናዮ ከዓ ሓድሽ ብሙሉእ ሓድሽ ዜማ ሓድሽ ግጥሚ ኣብኡ መምሃራን ገለ ነይሮም ኩሎም ብሓፂሩ ናናቶም ኮንትሪቢዩት ጠርናፊ ኢኻ ኮይንካ ሕጂ። ሕጂ ጠርናፊ ኮይነ እንደገና ከዓ ናቶም ታሽሙ ኮይነ ምስኦም ገለ በቃ ካልእ ዓይነት ኮይኑ እቲ ዋ ሕጂ ንሳቶም እዮም ሕጂ ንዓይ ዝፈልጡኒ ዘለዉ ማለት ዋ ካበይ ዳ መፅኡ ገለ ዘይንፈልጦ ገለ ዝዓይነት ገለ። ምክንያቱ ኣብታ ዝነበርካላ ኣብዚ ከዓ ወላ ሓደ ዝወፀ ደርፊ ይኹን ስራሕ ኣይነበረካ ብሽምካ ዝተፀውዐ ማለት እዩ ቅድሚ ስደት ምኻድካ። ዋላ ሓደ የለን። ብኸመይ እዮም ዘይፈለጡኻ ንሶም? ሕጂ ማለት ኣብተን ጋፕ ዝነበርኩ 10 10 ገለ ማለ ዓመት ሽዑ ዝተፋለጡ እዮም ማለት እዩ። ማለት ኣነ ሽዑ ዋላ ሓደ ታሽሙ ይነበረን። ድሕሪኡ ድሕሪ መፅኦም ክፋለጡኒ ጀሚሮም ማለት እቲ ቦታ ገለ ዝተበሃል ገለ ከምዚ እንታይ ደኣ እሞ ናይ መን ደርፊ ደሪፍካ ሕጂ ንሳቶም ደርፎ ዘሎ ኢሚቴት ክገብሩና ናይ ካሊእ ሰብ ደርፊ ዝደግሞ ገለ መለ እዩ ነይሩ። ዋላ እቲ ድራማ ከምኡ። ኣነ ግን ሓድሽ ክቐርብ ኣለዎ ምክንያቱ እንታይ ዝፈልጦ ዋላ ሓንቲ ዝተሰርሐ ሃገራዊ ክኾን ዋላ ዝኾነ ዓይነት ድራማስ ከቕርቦ ኣይክእልን እየ። እንደገና እቲ ደርፍታት እውን ከምኡ። እቲኦም ናይ ብሄራት ከዓ ነይሮም ኩናማ ትግረ ገለ እሶም ከዓ እቲ ነናቶም ገለ ከም ዘቕርቡ ጌርና መቸም ፅቡቅ ፅቡቅ እቲ ናትናስ ፅቡቅ ታሽሙ ሂቦምና። ድሓር ኣይፀናሕናን ታሽሙ ሳልሳይ ወራድ ጀሚሩ። ሽዑ ኣብኡ ተላሊና ኢና ምስ በዓል ቆርጫጭ ገለ ዘይፈልጦም በዓል ወዲ በላዕ ኢሉ ዮናስ ብዙሓት ተፋይጥና መቸም። ድሕሪኡ ክተት ማለት ናብ ታሽሙ ሳልሳይ ወራር ተጀሚሩ ናብኡ ንኸይድ ክንከይድ ከለና ግን ኣጋጣሚ ኮይኑ ኩሎም እቲኦም ኣብቲ ስነ ጥበብ ዝነበሩ ብሓንሳብ ኣብቲ ታሽሙ ስለ ዝነበርና ብኩልና ኣኪቦም ኣብ ሓደ ግንባር ወሲዶምና ማለት እዩ። ምሳ ብሓንሳብ ከይድና ብሓንሳብ ወሪድና ማለት እዩ። እታ ተጠርኒፋ ዝነበረት ጉጅለ ብሓንሳብ ከይዳ። እዋ ሕጂ ካብ ኩሉ ተዋፂኡ ሳብ ሳዋ ገለ ኣኪቦምና ነይሮም ናይ ሞያ ገለ ተባሂሉ ግን ኣጋጣሚ እቲ ወራራት ስለ ዝረከበ ተታሒዝና ኩልና ከይድና ማለት እዩ። ተታሒዝና ከይድና ሕጂ ኣብቲ ዝነበርኩ ክፍለ ሰራዊት ማለት እዩ። ኣብኡ ኩልና ድሓር ኣብቲ ወራራት ገሊኡ ታሽሙ ምሻሎ እቲ ፎኪስ ማህረምቲ ገለ መለ ገለ ተመሊስና ሽዑ ካብኡ ንሕክምና ማለት እዩ ዓላ ኣብ ዓላ መፂና እሱ እውን ንገዛ እሱ ቆርጫጭ ንእሽተይ ተሃሪሙ ነይሩ። እቶም እዚ ሞርታር ገለ መለ ኣነ ከምኡ ማዕበስትን ገለ ገለ መለ ነይሩኒ። ኣብ ሕክምና ተራኺብና ማለት እዩ። ዳግማይ ተራኺብኩም? ኣብ ሕክምና ምስ ተራኸብና ሽዑ ካብኡ እዩ ዝጅምር ዘሎ ሕጂ እቲ ህይወት። እቲ ናይ ስነ ጥበብ ጉዕዞ ሕጂ በቃ ኣብኡ በቃ በቲ ንሕከም ኣለና እናተሓከምና ግን እንታይ ንግበር እስኪ እቲ ቆልዓ ክደርፍ ይኽእል ምዃኑ ገለ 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 በቃ ሽዑ ታሽሙ ገብሮ ምክንያቱ ምሳይ ጠቢቑ ይኸይድ ስለ ዝነበረ እሞ ከምዚ ክትገብር ትኽእል ኢኻ እንደገና ከምዚ እሞ በቃ ገለ ብሓደ ወገን ንፉዕ እዩ። ምክንያቱ ሓንቲ ዝበልካዮ ነገር ቀልጢፉ ናይ መሓዝ ክእለት ታሽሙ ኣለዎ። ብኸምኡ ፅቡቅ ታሽሙ ጌርና ፅቡቅ ገለ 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 ነገራት ኣብኡ ኮፍ ኢሎም ገለ ክራር እሱ ናይ ዳዊት ችላን ገለ ክደግም ኣነ ክራር ሒዘ ኣዴታት መፃ ነይረን ሽዑ ኣብ ሕክምና ገለ ናቶም ባህሊ ሒዘን ገለ። ሕጂ ምስአን ኣብኡ ኣቲና ከዓ ጃም ንገብር ማለት እዩ። ምስኦም ቡና ኢልና ክራር ህቡና፣ እሱ ይደርፍ፣ ኣነ ክራር ሃርም፣ ኣነ ደርፍ፣ ገለ ከምኡ እናበልና መቸም ፅቡቅ ህይወት ሓሊፍና። ኣብኡ ከምኡ ኢልና እንዳሃለና ከዓ ኣብቲ ፅሙቅ ዝበለ ሰዓት ከዓ ግጥምታት ንፅሕፍ። ግጥሚ፣ ዜማ፣ ገለ። ሓንሳብ ምስ ጀመርኩ ካብ ሳዋስ ኣብኡ ከለኹ ኣየቋረፅኩን። ቀፂልከ? ቀፂለ ማለት እዩ። ቀፂለ ሓደ፣ ክልተ፣ ሰለስተ ደርፊ ገለ ንበፅሕ። ከምኡ እናበልና መቸም ንኸይድ። ኣብ መንጎኡ እሱ ናይ ምትሓዝ ክእለቱ ብጣዕሚ ፋስት እዩ። ሕጂ ምሳይ ኮይኑ ከዓ የንብብ ኣሎ። ክንሰርሖ ከለና ክራር ሒዝና ኢና ንኸይድ ዘለና። ኣነ ክብል ከለኹ እሱ ከዓ ምሳይ ይብል ኣሎ። ኣነ ክደርፍ ከለኹ እሱ ከዓ ምሳይ ይደርፍ ኣሎ። ሕጂ እሱ ኣፅኒዕዎ ኣሎ ማለት እዩ ኦልሬዲ። ደሓር እቲ መፅሓፍቲ ገለ መለ እቲ ግጥሚ ገለ ዝነበረ ምሳይ እሱ ሒዝዎ ይኸይድ። ኣነ ኣጋጣሚ ብዕረፍቲ ይመፅእ ንገዛ እሞ ንራኸብ ኣብዚ። ኣብዚ ምስ ተራኸብና ኣነ ሽዑ ኣብ ገዛ ኮይነ ብክራር ጌርና እቲ ንሰርሖ ነበርና ይደግሞ። ደጊመ እንደገና ከዓ ንገዝኡ ሒዝናዮ ንኸይድ፣ ኣብ ገዝኡ ከዓ እንደገና ሰምዖ፣ ኣብ ገዝኡ ገድፎ እቲ ካሴት። ከምኡ ኢለ እንዳሃለኹ ገለ ኣይጠዓኹን። ማሲ ገዲድኒ እቲ ሕማም ገለ እንዳተመላለስኩ ገለ ከም ብሓድሽ ንሓይሊ ምድሪ ንከረን ንኸይድ ማለት እዩ። ከረን ምስ ከድኩ ዓመት ሙሉእ ጠፍእ ኣብ ኣብቲ ሕክምና ማለት እዩ። እዋ። ኦፕሬሽን ከቢድ ነይሩ፣ በቃ ካብ ከቢድ ስቃይ ገለ መለ ይወፅእ ብሓፂር። እዚ ኩሉ ከምኡ ክገብር ከለኹ ግን እቲ ዝሃብኮ ደርፊ ግን ምስ ካልኦት ሰባት ኮይኑ ሰሪሕዎ። ኦኬ። ብድሕረይ ማለት እዩ። ሰሪሕዎ፣ ብዙሓት ሓጊዞሞ፣ በዓል ሰሌ ትሩንጎ፣ ሰሌ ትሩንጎ ብጣዕሚ ብዙሕ ሮል ዝተፃወተ ኣብ ልዕሊኡ ማለት ንዕኡ፣ እሱ ንዕኡ ካብቲ ዝነበሮ ህይወት ንኸውፅእ፣ እንደገና ንፉዕ ደራፋይ ገለ ኢሉ ተኣሽሙ ንክገብሮ ብዙሕ ይፅዒሩሉ። ደሓር እቲ ካሴት ሰሪሕዎ ማለት እዩ። ሓግዙኒ እንዳበለ ሰሪሑ እንደገና ኣሽጦምሉ እታ ካሴት ተሸይጣ። ተሸይጣ ብሙሉእ እቲ ገንዘብ በሊዕዎ ማለት እዩ። ኣነ ድሕሪ ዓመት ዓመትን ገለን ምስ መፃኹ፣ ተኣሽሙ ገይረ፣ ሕክምና ገይረ መፅእ ከምዚ ከምዚ ገይሩ ቆርጫጭ ደርፊ ሰሪሑ ገለ። ተረኣኻ ገለ ሰለስተ ደርፊ ክኸውን ኣብኡ ሰሪሑ። ካብታ ካሴት ምልእቲ ሰለስተ ደርፊ ደይ ናትካ ነይረን? ሰለስተ ደርፊ ናተይ። ናቱ ከዓ ካብ ካሊእ ሓዋዊሱ ደሪፉ ማለት እዩ። ሕጂ ከም ሓድሽ ከይደ ምስ ረኸብክዎ፣ እውይ ኣጋጣሚ ከምዚ ነይሩ ናይ ገዛ ሽግር ስለ ዝነበረና ገለ ገለ። ግን ከምኡ ይኮነ ነይሩ፣ ግን ኣጥፊኦም እዮም ኦልሬዲ እቲ ሰልዲ። ሕጂ እሱ ግን ኣይኮነን። ክሬዲት ኣሎ ብዓብዩ፣ ክሬዲት እውን የለን። እዋ። ኩሉ ብሓፂሩ ከምዚ ምስ ኮነ በቃ ስቕ ኢልካ በቃ ካብ ምስራሕ ደይ ምስራሕ ይሓይሽ ኢለ በቃ ዳርጋ ትዝሕ ትብል ብሓፂሩ። እንታይ እሞ ሰሪሕካ ዋላ ሓንቲ ወይ ሽም ወይ ገንዘብ ዋላ ሓንቲ ዘይትረኽበሉ ተኾንካ ሰ እንታይ ትርጉም ኣለዎ? ከምኡ ኢለ ኤኒወይ በቃ ናይ ሕማመይ ክገብር ኢለ ብገዛይ ጥራይ ተኣሽሙ ክገብር። ግን እቲ ስርሐይ ኣየቋረፅኩን። ምክንያቱ ትሰርሕ ነይርካ ኣብቲ ገዛ ቀፃሊ እየ ዝሰርሕ። ምክንያቱ ፅቡቅ ኣሎ፣ ሕማቅ ኣሎ፣ ፅባሕ ንግሆ ሓመም ምስ ኮንኩ ወይ ክሰርሕ እየ ወይ ዝሰርሕ ሰብ ከዓ ክመፅእ ገለ። ከምኡ እንዳበልኩ መቸም ተኣሽሙ ይገበርኩን ምስ ነብሰይ። ከምኡ ኢለ እንዳሰራሕኩ ኣጋጣሚ፣ ዕሩኽተይ ነይሮም፣ ሓደ ካብ ደገ ዝመፀ፣ እስኪ ንዓና ቁርብተይ እንታይ ይሰርሑ ኣለዉ እስኪ ብዚ ናይታት ገለ መለ ከዛውረካ ኢሉ ሒዝኒ ከይድ እሞ ኣብቲ ግዜ እቲ ዋላ ሓንቲ መስተ ይሰቲ ነይ ዋላ ገለ፣ ግን ብሓፂሩ ክሪኦ እንታይ ከም ዝሰርሑ ገለ ኢለ። ምስ ከድና ዋርሳይ ምስ ከድና ኣብኡ ረኽቦ። ኣብኡ ጃም የግብርዎ። ተቆፂሩ ዘይኮነስ በዓል ሰሌ፣ ንዓ ስራሕ ገለ ኢሎም ጃም የግብርዎ። ሓንቲ ደርፊ ደሪፉ ገለ ይኸይድ ገለ። ኦልሬዲ ሽም ረኺቡ ነይሩ እዩ ሽዑ? ዋላ ሓንቲ ሽም ኣይረኸበን ሽዑ። ኦኬ። ሽዑ ኣብኡ ምስ ኮነ፣ ከምኡ ኢሉ የውርዶ፣ ይደርፍ፣ የውርዶ። ደሓር ኣብኡ ረኽበኒ ማለት እዩ። ከም ብሓድሽ ተዓርቑኒ ገለ ዝዓይነቱ ምስ ሰባት፣ ምስኦም ምሳይ ዝነበሩ ዓበይቲ ሰባት ነይሮም፣ ገለ ኣብ ቅድሚኦም ገለ በቃ ካልእ ዓይነት ይኾን። እወ በቃ ዓቢ ጌጋ ፈፂመ። ሕጂ ኣይተሰምዐትን እታ ካሴት ከዓ። እወ። እቲ ሰብ እቲ ዝገዝኣ ጥራሕ እዩ ከሲሩ። እሱ ዋላ ሓደ፣ እሱ ዝገንዘቡ በሊዕዎ በቃ እቲ ዝገዝኣ ሰብ ከዓ ኣብ ክሳራ ኣትዩ። ደሓር ኣተዓርቑኒ ኢሉ በቃ ናይ ብሓቂ ናይ እንድዒ ከምኡ ዓይነት ኣነ ከማን እንድዒ ከምኡ ኢልካ ንሰብ ክትልምኖ ከማን ካብ ልቡ እዩ። እንድዒ ብጣዕሚ ታሽሙ ይኮን። ሕጂ ካብ ልቡ እዩ ኣብ በቃ እስኻ ከዓ እንታይ እሞ ክትገብር በቃ ምስራሕካ ኣይተረፈካን። ግን ሕጂ ክትሰርሖ ከለኹም ብውዕል ጌርኩም ብገለ ጌርኩም ገለ መለ ትሰርሑ። ሕጂ እቲ ሕጂ ስራሕ በቃ ብዝበልካኒ ውዕል ገለ ክንሰርሕ ኢና ገለ ከምኡ ተባሂሉ ከምኡ ብሓድሽ ሓይልኩም ጀሚርኩም። ሓይልና ሽዑ ውዕል ኣብዛ እንታይ ገይረ ትብል ካሴት ማለት እዩ። እዋ። ኣብኣ ሽዑ ተፀሓሒፍና ወረቐት እኒሄለ ከማን እቲ ወረቐት ኣሎ ብፐርሰንታይል ክንዚ ፐርሰንት ንዓኻ ክንዚ ፐርሰንት ኸ ንዓኻ ተባሂልኩም ዋዕል ወፃእታት ጌርኩም። ገለ መለ ውዕል ጌርና ኩሉ ወዲና ሰሪሕና ሰሪሕና ገለ ወዲና። ሕጂ ክንሰርሕ ከለና ኩሉ ግዜ ከምዚ ናይ ሕጂ ኣይኮነን። ኩሉ ነገር ሰሪሕካ ምካዚኣ ደርፊ ገለ ትብሎ ኣይኮነን። ቀዳመይቲ ታሽሙ ቀዳመይቲ እዚኣ ቀዳመይቲ ማይ ቤት ካልኣይቲ ማይ ቤት ገለ ከምኡ እናበልካ ከምኡ ኢለ ክሰርሕ ከለኹ ግን ምሳይ ኣሎ ኩሉ ግዜ 2 ዓመት ሙሉእ ሲ ካብዚ ገዛ ተፈልዩ ይፈልጥ እዩ። እንዳተመላለሰ ብሙሉእ እንተን ንሰርሐን ደርፊ ሒዝወን እዩ። ሕራይ። ዋላ በዘይ ወረቐት ብሙሉእ ክብለን ንኽእል እዩ። ምክንያቱ 2 ዓመት ሙሉእ ዳርጋ ዓመትን ገለን ኢና ወሲድናሉ ማለት እዩ። በብሓደ ቀዳመይቲ ማይ ቤት ካልኣይቲ ማይ ቤት ገለ መለ ክንዲ ንሓንቲ ደርፊ ክንውድእ ሲ ኣስታት ወርሒ ወርሒ ገለ ንገብር ኣለና ማለት እዩ። ሕጂ ብሙሉእ ስለ ዘፅንዖ ከም ብሓድሽ ሽዑ ናብ ኪቦርድ ነይሩ ገሬ ዝበሃል ናብኡ ንኸይድ እሱ ኮምፖዝ ንክገብሮ ገለ መለ ምስኡ ታሽሙ ንገብር ንጅምሮ። ጀሚርና ቁርብተይ ሳምፕል ክንሰርሕ ምስ ወዳእና እንታይ ይገብር ታሽሙ ረክብ ማለት እዩ። ከምዚ እቶም ሸቃጦ ኣለዉ ሓፂር ተስምዖም እሰዮም ታሽሙ ዝውድኡልካ። ይገዝኡልካ። ይገዝኡልካ ገለ። ሕጂ ኣብቲ ግዜ እቲ ኣነ ካብ ብዙሕ ታሽሙ ይከይድኒ ንከተማ ኣይወፅን እየ ነይረ። ዝበዝሕ መሊሱ ካሊእ ሰብ መፀኒ ገለ ካብቲ ገዛይስ ኣይወፅን እየ ነይረ። ቢዚ ሕጂ ኢኻ ነርካ። እሱ ዕሩኽቲ ነይርዎ ምስኦም ምስኦም ዕሩኽቲ ገለ እንዳኸደ ገለ እዩ ታሽሙ ዝገብር። እታ ሳምፕል መሰስምዖም ነቲ ሸቃጣይ እቲ ሸቃጣይ ይሰማማዕ ምስኡ ምስ ተሰማምዐ ኣነ ይፈልጥን እየ ዘለኹ። ዋጋ ወዲኦም ኣጋጣሚ ኮይኑ ንዓይ ከምዚ ሓደ ዓቢ ፀገም ኣጋጢመኒ ሽዑ ናይ ፋይናንሻል ፀገም። እሱ ከምኡ ኣጋጢሙኒ ከም ዘሎ ከዓ እፈልጥ ኣሎ። ሕጂ እዚኣ ከም ታሽሙ ሒዞማ ኩሉ ዕርቡን ወዲኡ ወሲዱ ምስ ወደአ ከም ብሓድሽ ሽዑ ንፅውዓኒ ኣነስ እቲ ደርፊ በቲ ዝተባሃልናዮ ውዕል ኣይንገብርን ኢና። ክወስድ ተኮይነስ ብሲንግል ሲንግል ክወስደልካ ሓደ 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 ደርፊ ከመይ እቲ ውዕልና ውዕል ኣሰርሕ ተደሊኻ ግደፎ ትመፅእ። ሕጂስ ብሙሉእ ዘፅንዖ ደርፊስ ከመይ ግደፎ ኢለስ ገዲፈ ኣለኹ ኢለስ ከመይ ገይረ እሞ ታሽሙ ክገብር ዝኽእል? ሕጂ ግደፎ ክብል ድሓር በቲ ከምዚ እሞ በቃ ተደሊኻ እታ ውዕል እተዋ ኣይደለኻን ከዓ ግደፎ እቲ ደርፊ ንካሊእ ሰብ ሃቦ። ዋላ ሓደ ኣማራፂ ነበረኒ ሽዑ። ምክንያቱ እቲ ዝዓበየ ሽግር እቲ ወዲድ ነበረ ናይ ፋይናንሻል ፀገም ፀገም እዩ ነይሩ። ንዑ ክፈትሖ ስለ ዘለኒ በቃ ብሲንግል ሲንግል ኢሉ ሓደ ክልተ ሰለስተ ገለ መለ ኢሉ ሓሙሽተ ደርፊ ኢሉ ኣሎ። ናይ ሓሙሽተ ደርፊ ከማን ኣይኮነን ናይ ኣርባዕተ ደርፊ ሰሪሕና ኣለና ኢሉ ናይ ኣርባዕተ ደርፊ ብሲንግል ሲንግል ሕሳብ ሂቦምኒ ማለት እዩ። ሕጂ እቲ ክመፀን ዝግብኦ ዝነበረ ካሊእ እዩ። እቲ ዝሃቡኒ ናብ ኢድካ ዝበፅሕ ከዓ ካሊእ እዩ። ግን ኣነ በቃ ነቲ ዝነበረ መሊአ ገለ ነቲ ሽግረይ ዓፅየ ማለት እዩ። ከምኡ ዝኾነ ድሓር እታ ካሴት ምስ ወፀት ከዓ ሓምሸይቲ ደርፊ ተሓዊሳ። ዋ እዚኣ ከ እዚስ ከም እንታይ ቲፕ ከም ቲፕ ከም መቕሽ ገለ መለ ሓሲብኩሞ ከምኡ ኢልና መቸም ክንደይ ህውከት ጌርና ክንደይ ህውከት ተፈጢሩ ክንደይ ዝበዝሕ ሰብ ግን ደፎ በቃ እስኻ ልዕሊኡ ክትሰርሕ ስለ ትኽእል ልዕሊኡ ከተፍሪ ስለ ትኽእል በቃ ይጥቀሞ ገለ መለ ግደፎ በቃ ኣይትዛረቦ ነዚ ሰብ ገለ ተባሂሉ እዩ። ድሓር ኣብቲ ካቨር ከምኡ ልክዕ ናተይ ሽም እንድሕር ኣሎ ብጎንኻ ናቱ ሽም ይገብር። እዚ ክፅሕፍዎ ከለዉ ከዓ ንሳቶም ባዕሎም እዮም ዝፅሕፍዎ ዘለዉ። ሕጂ ኣነ ዝፈልጦ ነገር የለን። እታ ካሴት ምስ ወፀት ጥራሕ እየ ዝፈልጥ። ሕጂ ዝተወሰነ ነገር ክውስኽ ይኽእል ይኸውን ግን ደሓን ዋላ ሓደ እሱ ከማን ሸለል ኢለ ገለ ሓሊፈዮ ገዲፈዮ ማለት እዩ። ገዲፈዮ እታ ካሴት ተሰሚዓትሉ ፅቡቅ ከይዳ ገለ ድሕሪኡ ዝህቦ ፅቡቅ ታሽሙ የብሉን። ሕጂ ከምዚ ኢልና እንዳሃለና ድሕሪ ነዊሕ ግዜ ከዓ እንታይ ይገብር ኣነ ከዓ ቦታ ይበፂሐ ገዛ ኣብ ቴሌቭዥን ተረኣኹ ሓንቲ ጓል ትደርፍ ተረኣኳ እታ ደርፊ ትፈልጣ። እንታይ ኣበይ ዝፈልጣ ገለመታት ገለ ኢለ ሓስብ። ዋ፣ እዚኣ እታ ከምዚ ትብል ዶ? ቁሩብተይ ገለ ናይቲ ግጥሚ ገለ ትፈልጦ ግጥሚ ዝውድእ ሰሚዕካ ዝነበረ ካብኡ። ግጥምን ዋላ እቲ ዜማ ብምሉኡ። በፍጹም ኣይተጸበኽዎን። ሕጂ ከምኡ ኢለ ገለ፣ ዋ፣ ደሓር ተሰማዕኩስ ካብቲ ካሴት ዝተረፈ ደርፍታት ሓንቲ ማለት እዩ። ኣጽኒዕዎ ነይሩ ኢለኪ። ካብኡ ኣምጺኦም ሸይጦምላ ማለት እዩ። እታ ጓል ሳምራዊት ድያ ሰላማዊት ትበሃል። ደዊለ ንምንታይ ከምዚ ጌርኩም? ኖ፣ ኖ፣ እንዴ፣ ኣነ ሃብኳ ብኸመይ ረኺባቶ ገለ። ሽዑ ከይፈተኹ በቃ እንታይ እሞ ኣደቡ ንኽሕዝ ግድን እየ ክኸስስ ዘለኒ በቃ ሽዑ። ሽዑ ከይድና ምክሳስ በጺሕኩም? ከይድና ሽዑ ከሲሰ እንታይ ደኣ ክገብር እሞ? ማሕበር ሙዚቀኛ ከይደ፣ ራእይለይ ከምዚ ከምዚ። ኖ፣ ኖ፣ ኣነ ሃብኳ ንሓስስ እዩ ናቱ ኣይኮነን ገለ። ግን ኣጋጣሚ ካሴት ንመልኦ ስለ ዝነበርና ብክራር ገለ መለ፣ የለኩም እቲ ካሴት እዚ፣ እዚ ኸኣ እዚ፣ በቃ። ወደ ሓር ኣብኡ በረኸት መንግስተኣብ፣ ነብሱ ይምሓር፣ ባርናባስ ነይሩ። መሽሙ ኸኣ፣ ኣቦ መንበር ናይ ማሕበር ሙዚቀኛ መን ዑስማን፣ ሰለስቲኦም ኣብ ዘለዎ ማለት እዩ። እንታይ ሽሙ ገይሮም፣ በቃ ደሓን ንሕና ናይ ፍርዲ ዘይኮነስ ናይ ምርድዳእ ኢና። ሕጂ ነቲ ዝገበርካዮ ገለ ከም ዝኸውን እዩ፣ ግን እቲ ዋንነት ናትካ ምዃኑ ከነፍልጥ ኢና፣ ክንነግር ኢና፣ ንእንዳ ዜና ከም ዘይትረኣይ እታ ደርፊ ገለ ተባሂሉ ኦልሬዲ እቲ ግልባጥ ንእንዳ ዜና ሂቦሞ ማለት እዩ። ሕጂ እቲ ደሕርቐካ ነገር ናይቲ እሱ ሰሪሑ ወፂኡ፣ ግን ንምንታይ እሞ እዚ ኩሉ ጀሚሩ ስጋዕ ዝውድእ እዚ ኩሉ ዓመታት ክነብር ከሎስ ሓንቲ መዓልቲ ከማን ሽመይ ኣልዒልዋ ኣይፈልጥን። ሕጂ ብከምዚታት ንስኻ ኸኣ ፌድ ኣፕ ትኸውን በቃ። እንታይ እሞ ሰሪሐ ኣይሰሪሐ ከምዚ ገለ ገለ። እዚ ሕጂ ሕጂ እሱ እዩ ክሰጉመካ ዲለይ ትኸውን በቃ። ዘይከኣለ። ሕጂ ከምቲ ዝበልኩኻ መበገሲ ዕላለይ ካብታ ኣብ ሬድዮ ድማ ዝሰማዕኳ ቃለ መሕትት እንድዩ። ዝበዝሕ ከኣ ናይ ቆርጫጭ ስራሓት እየ ሰሚዐ ሽዑ። ሕጂ ክሳብ ከምዚ ሽግራት ኣጋጢሙካ ኢለ ኣይሓሰብኩን ነይረ ሓቂ ዘረባ። ነቲ ጽቡቕ ጎንታት ሒዘ እየ መጺአ ነይረ ኣነ። ሕጂ እንታይ ኢና ክንብል ዘለና? እታ ዓለም ስነ ጥበብስ ናይ ባዕላ ሕልኽላኽ ዝመልኦ ህይወት ኣለዋ መስለኒ። እስኻ ሕጂ ብወግዒ ትዛረበሉ ስለ ዘለኻ እምበር ኣብ ምውሳእ፣ ኣብ ደርፊ፣ ኣብ ኩሉ ዓይነት ነገር ከምዚ ዓይነት ነገራት ኣሎ። ከምዚ እምኒ ንእምኒ እኳ ዝጋጮ ንብሎሲ ኣብ ሰባት ከኣ ግድን እዩ። ሕጂ እቲ ሽም እንዳዓበየ ብዝኸደ ኣጋጣሚ እቶም ዝሰራሕኩም ንምንታይ ትሕት ትብሉ እዩ ዘሎ። ሕጂ እታ ዘምጻእክዋ ሕቶ መሊስካያ ኢኻ። ብተደጋጋሚ ከምኡ ዓይነት ነገራት ስለ ዘጋጠመካ ኢኻ ኣብቲ ጥበብ እስኻ ክትቅጽል ዘይከኣልካ ማለት እዩ። ብዝኾነ ደሓን ስራሓትካ ክሳብ ሕጂ ይስማዕ ኣሎ፣ ይዝከር ኣሎ፣ ወላ ሓንቲ ጸገም ዘለዎ ኣይኮነን። ብሕጂ እውን ብዙሕ ግዜ ኣለካ ክትሰርሕ ትኽእል ኢኻ፣ ምስ ዓቕምኻ፣ ምስ ጉልበትካ፣ ምስ ርእስኻ ኢኻ ዘለኻ ክሳብ ሕጂ ክትሰርሕ ትኽእል ኢኻ። ሕጂ ናብቶም ካልኦት ስራሓትካ ንኸይድ። ንባዕልኻ እውን ደርፊ ትደርፍ ኢኻ። ከምቲ ኣብ መእተዊ ዝሰማዕናያ እዛ ቻው ቻው ትብል ደርፊ ናትካ ድያ? እዋ፣ እዋ። ግጥምን ዜማን ባዕልኻ ኢኻ ጌርካያ። ሰሚዐያ ኣለኹ ከማን ኣነ ኣብ ሬድዮ ትመጽእ እያ። እዋ፣ እዋ፣ ትመጽእ እያ። ሕጂ ብጀካ ካልእ ዝሰራሕካዮ ስራሓት እንታይ ኣሎ? እዋ፣ ሕጂ ካልኦት ኣሎ። ሕጂ ብዙሕ ኣሎ። ሕጂ ብሕጂ ከኣ ዝሰርሖ እዩ ዘሎ። ሕጂ እቲ ዝበዝሕ እንታይ ኮይኑ፣ ቅድሚ ሕጂ ዝሰራሕኩስ ከምዚ ገለ ብዙሕ ማለት ሕጂ ኮይነ ክሪኦ ከለኹስ ብዙሕ ጎደሎታት ዘለዎ ኮይኑ ይስምዓኒ። ማለት ሽዑ ዝሰራሕክዎ ገለ ሕጂ ክእረም ኣለዎ ኢለ ዝሓሰብክዎ ሕጂ እንደገና ንዕኡ ሪሚክስ ንምግባር ገለ ኣሎ። ሕጂ እቲ ናይ መጀመርያ ዕላማ ዝሰራሕካዮ ሪሚክስ ቅድሚ ሕጂ ዝሰራሕኩ ሕጂ ብዙሕ ጌጋታት ኣለዎ። ገለ ኣብቲ ግጥሚ ድዩ ዋላ ክበሃል ዝግብኦ ዘይበሃል ገለ መለ ሽዑ ማለት ናይ ተሃዋኽ ሽዑ ክሰርሕ ስለ ዘለኒ ጥራሕ ሰሪሐ። ዋላ እውን ኣብቲ ሽዑ ዝነበረካ ኣጠማምታን ሕጂ ዘለካ ኣጠማምታን በበይኑ ክኸውን ይኽእል እዩ። ደጊምካ ምስ ሰማዕካዮ ንስኻ ክዕረ ዘለዎ ነገራት ኣሎ። እዋ፣ ሕጂ ብዙሕ ነገር ኣሎ። ሕጂ እንደገና ምስ ሕጂ ዘሎ ኮምፖዚሽን እንደገና ክዕረ ዘለዎስ ብዙሕ ነገራት ኣሎ። ኤኒወይ፣ ሕጂ ብሕጂ ግን ክሰርሖ ገለ ቀሪበ ዘለኹ ደርፍታት ኣለዉ። ማለት ሕጂ ቁሩብ ጥራሕ ጥራሕ ቢለ እንታይ ሽሙ ቁሩብ ሓንቲ ፓርት ገለ ከስምዓኪ እየ። ጽቡቕ። ሕጂ ማለት ሓድሽ ደርፍታት እዩ። ብግጥሚ ገዛእ ገብረሂወት ይሂብኒ ሓዉ ንሓጃዊ ማለት እዩ። ሕጂ ዘሎ ገጣሚ ሰመረ ገብረሂወት። ሰመረ ገብረሂወት ሓዉ፣ ምዕባይ ሓዉ። ገዛእ ገብረሂወት በቃ እቲ ዝፈትዎ ሰብ እዩ። ሕጂ ሓደሽቲ ስራሓት ክትሰርሕ ሲ ትሰርሕ ኣለኻ ማለት እዩ? ኖ፣ ሕጂ በቃ ሙሉእ ሕጂ ቁሩብተይ ዓቕምታት ገለ ይጎድለካ እንዲ ሕጂ ንክትሰርሕ ኣሎ ብዙሕ ነገራት ገለ። እንደገና ምስቲ ቆልዑ ተዕቢ ተኾንካ ብጣዕሚ ፀገም እዩ። እሱ ዝኸኣለ ሓደ ፋብሪካ እዩ ብሓፂሩ። ሕጂ ብጣዕሚ እዩ ዝኸብደካ ማለት ብዙሕ ነገር የድልየካ ሕጂ ንክትሰርሕ። እወ፣ እሱታት ክኢልካ ምናልባት እንድሕር ተረኺቡ ደሓን ተኮይኑ ክትሰርሕ ማለት ኣነስ ኣብ ታሽሜ ዘለኹ ማለት እዩ። ኩሉ ግዜ ሰርሐ ዘለኹ ብሓፂር፣ ኩሉ ግዜ ኣብቲ ብቕዓተይስ ሙሉእ እዩ ዘሎ ብሓፂር ኣይተተንከፍን። ኣብቲ ዘለኹ ከዓ ሕጂ ብቲ ሕጂ ዘለኹ ክፍለ ሰራዊት ማለት ሕጂ ብዚ 24 እየ ዘለኹ። ኣብኡ ካሎ ሕጂ እቲ ሃገራዊ ደርፍታት፣ ባህላዊ ደርፍታት ኣሎ። ገለ ሕጂ መብዛሕትኡ ሕጂ ኣነ ዳልዎ ዘለኹ ማለት ሕጂ እቲ ገጠምቲ ኣለውና። ሕጂ እቲ ዝበዝሕ ግን ሜሎዲ ክኸውን ማለት ኮምፖዚሽን ገለ መለ ባዕለይ ይሰርሕ። ሕጂ ምስዞም ሕጂ ዘለዉ ሕጂ ንፉዓት ኣለውና፣ ንፉዓት ደረፍቲ ንኣሽቱ ኣለዉ፣ ዓበይቲ ኣለዉ። ሕጂ ንሳቶም ኮይነ ካብቲ ስራሕ ታሽሙ ይገበርኩን ማለት እዩ። ስለዚ እቲ ናይ ጥበብ ወንኻ ኣብ ቦትኡ እዩ ዘሎ ኣብ ቦትኡ እዩ ዘሎ። ሕጂ በል ካብዛ ዝፀናሕና ፀቕጢ እንድያ ኮይናትና ፀኒሓ እዛ ዕላል ቁሩብ። ንዓይ ናይ ብሓቂ ፀቕጢ ገይራትለይ ፀኒሓ። ነዚኣ ጌርካ ፍትሓ ብለና ሕጂ። በቃ። ኣሊፍካኒ ሓብቲ ከምቲ ክቡር ንዳቲ ትብልሒ ዘብጽሓካ ናብ ወርሒ በዘይ ንፉሕ ትውነ ወረቐት እዩ እቲ ገንዘብ ክንዲ እኳ እንተኾነ ምንባር ንጥንቅቕ ሓጎስ እዩ እቲ ሚስጥር። ሃየ እስከ ንጻወት ጸሓይ ከይዓረበት ምንባር ንኽምክር ሓጎስ እዩ መገዲ ዓለም ንኽትዘውር ሰሓቕ እዩ ነዳዲ ዝናር ሓጎስ ንወንሰፎ ሎሚ ፍሽኽ እናበልና ነግዶ ንሕልሚ። ምንባር ንኽምክር እዩ መገዲ ዓለም ንኽትዘውር ሰሓቕ እዩ ነዳዲ ዝናር ሓጎስ ንወንሰፎ ሎሚ ፍሽኽ እናበልና ነግዶ ንሕልሚ። ሓራይ ዮኑስ፣ እዚኣ እውን ብጣዕሚ ጥዕምቲ ዜማ። ሕጂ ምልስ ከብለካ ቁሩብ ከምዚ ዝበልኩኻ ጽቡቕ ደርፍታት ሰሪሕካሉ ኢኻ ንተስፋኣለም ኣረፋይነ ቆርጫጭ። ትዝክረን ዲኻ? ክንደይ እየን ነይረን እተን ደርፊ ኣርእስተን? እወ፣ ሕጂ ሓንቲ መጀመርታ ኣብ ናይ ሃገር ነይራ ሓንቲ ዝደረፋ ማለት እዩ። ግጥሚ ብተስፋኣለም ጫሬ ናቱያ ነይራ። ተስፋኣለም ገብረስላሴ፣ ተስፋኣለም ጫሬ ናቱያ ነይራ ግጥሚ። እሳ ናይ ሃገር ስራሕናያ ነይራ። ቅድሚ ካሴት መውፅኡ ጀሚርና ገለ ክመላለስ ገለ ብዙሕ ኣይቅበሎ ነይሮም። ደሓር ግን ምስ ተፈለጠ ከም ብሓድሽ ናይ ሃገር ኣቕርብ ምስ ተባህለ ሳም ኣቕሪብዋ። ምስ ኣቕረባ ግን ኣብኡ ክሬዲት ኣይሃበንን። ተሸሊማ ይኸዋን እታ ደርፊ ከይፍለጥ። ምኽንያቱ ኩሉ ዝሰርሖ ዝነበረ ደሓር እቲ ኪቦርድ ዝተፃወተ ሰብ እዩ ነጊርኒ ማለት እዩ። እሱ መሰረት ከባ ናብቲ ታሽሙ ደሓር ምስ ተደርፈት ግን ገሪሙኒ ኣይነገረንን። ማዕረ ከምኡታት እዩ ብሓፂሩ። ሕጂ ብሙሉ ብሓፂሩ እቲ ናተይ ዝነበረ ነገር ወሲዱ ብሽሙ ቀይሩ እንደገና ናቱ ሽም ተጠቒሙ ገለ ኣነ ልክዕ ከምዚ ተወሳኺ ሓይሊ ገለ ኮይነ ኣለኹ ማለት እዩ ኣብ ውሽጡ። ክንደይ ይኾና ነይረን እተን ደርፍታት? ሕጂ እተን ደርፍታት ኣብተን ታሽሙ ሓሙሽተ እየን ኣብታ እንታይ ገይረ ማለት እዩ። ኣብታ ካሴት ዘለዋ ኣብታ ካሴት ሓሙሽተ። ዳርጋ ፍርቃ ካብታ ካሴት ናትካ ስራሕቲ ነይሩ ማለት እዩ። እወ፣ ሕጂ ብምልእታ ነይራ እታ ካሴት ኣብ ውዕል ኮ ምልእት እያ ነይራ። ደሓር ግን ነቲ ስስዐ ነቲ ታሽሙ ንኸይገብር ክብል ዘምፅኦ ካሊእ ሓሳብ እዩ። ደሓን፣ ሕጂ በዓል እንታይ ሽሙ ማለት እዩ፣ በዓል እዚታት። ራእየለይ ነብሰይ ደንግፅኒ፣ እንታይ ተፀሊሉ፣ በጃኺ፣ ዘርሙ ዘርሙ ከይኮን ብኣኺ፣ ናተይ ስቃይ ስምሪኒ፣ ኮሊለ ኮሊለ ሲነ ሓባሪ፣ ንዕበጃኺ ናበይ ትስወሪ። ገለ በዓል እዚታት ነይሩ። ኪዲ ኪዲ ሓዲገዮ ትፈቕዲ ናትኪ፣ ኪዲ ብያ ገለ ኪዲ ብያ፣ ኪዲ ብያ ትብል ኣላ። ናይ መሽሙ ግጥሚ ከዓ ነይሩ፣ ናይ ሓርነት ወረደ ክልተ ግጥሚ ነይሩ። ንስኻ ዜማ ዝገበርካሉ? እዚ ዜማ ዝገበርኩሉ፣ ሓንቲ ከዓ ሓግዙኒ ብፍቕራት፣ ብፍቕራት ከየሕፈርሽኒ ንገርዋ ገለ ኣብ ዓለም ከለኹ ከይሃሰስሽኒ ንብሕተይ ባሕታዊ መሪፀ ገለ ትብል። እዚኣ ኸ ናይ ሓርነት ወረደ ግጥሚ። ሕጂ ሓይልኻ ኣብ ዜማ እዩ ናትካ። ሕጂ መብዛሕትኡ ናተይ ኣብ ዜማ እዩ። ምኽንያቱ እንታይ ኣሎ መስለኪ፣ ዝኾነ መፀውዒ ዜማ እዩ ብሓፂሩ። ምኽንያቱ ናይ ሂንድ በሊ ገለ በሊ ደይንፈልጦ ደርፊ ብሓፂሩ እቲ ዝፅዋዓና መጀመርታ እቲ ዜማ እዩ። ባ እዚኣ ክትጥዕም ኢልና ንፅጋዕ። ድሕሪኡ እንታይ ይኸውን? እንግሊሽ ድዩ፣ ህንዲ ድዩ፣ ትግርኛ ድዩ፣ ኣምሓርኛ ድዩ፣ ገለመለ ቀሪብ ኢልና ምስ ሰማዕና ኢኻ እቲ ትሕዝቶ ናቱ ንሰምዖ ማለት እዩ። ግጥሚ ኣነ ከምዚ ናተይ ኣበሃህላ መጀመርታ እቲ ዜማ እስሕበካ እሞ ክትሰምዕ ምስ ጀመርካ ሽዑ ከዓ ትሕዝቶ ናይቲ ግጥሚ ከዓ ኣሃ ከምዚ እባ እዩ ዝብል ዘሎ ገለ ትብል። ሕጂ መብዛሕትኡ ናብ ከምኡ፣ በቃ ከምኡ ዝብል እምነት ኣለኒ ብሓፂሩ። ምኽንያቱ እቲ ሜሎዲ ክኸውን ኣሎ፣ እቲ ሜሎዲ ጥዕምቲ ኮይኑስ ግድን እዩ ብሓፂሩ። ዋላ እቲ ግጥሚ ብዘየገድስ ሜሎዲ ጥዕምቲ ኮይኑ ግድን እዩ ዝስማዕ። ሓራይ ፅቡቕ። ናይ ካሕሳይ በርሀ ደርፍታት እውን ሰሪሕካ ኢኻ። ክንደይ ዝኾን ደርፊ ኢኻ ሰሪሕካ ምስ ካሕሳይ? እዋ ሕጂ እቲ ናቱ ሰሪሐ ዳይሬክት ካባይ ኣይኮነን ረኺቦ ካሕሳይ በርሀ። ካሕሳይ በርሀ ከምዚ ዝብለኪ ሕጂ እቲ ስቲፋኖስ ዝበሃል ምስኦም ዝሰርሕ ዝነበረ ሰብ እሱ ሳምፕል ክሰርሕ ከሎ ኣብኡ ዝሰምዖ ደርፍታት እዩ። እሱ ንገዛ ርእሱ እቲ ስቲፋኖስ ዝበሃል ክኸይድ ከሎ ኣዲስ ኣበባ ምሳይ ከይዱ። ድሓር ብዝኾነ ጉዳይ ተመሊሱ መፂኡ ናብዚ። ድሕሪኡ ግን ኣይነበረን ማለት እዩ። ድሕሪኡ ኣነ ኣይረኸብኮን ማለት እዩ። ኣነ ኸዓ ድሕሪኡ ድሕሪ 10 ገለ መለ ዓመት እየ ድመፅእ ዘለኹ። ሕጂ ምስ መፃኹ ቅድሚኡ ኣነ ምስ ኣምሓሩ ሰርሕ ዝነበርኩ ዋላ ሓደ ብዙሕ ናይ ትግርኛ ምስማዕ ዕድል ኣይነበረን። ምክንያቱ ዝበዝሕ ኣምሓርኛ፣ ኦሮምኛ፣ ገለ ገለ ብሓፂሩ ናቶም ስራሕ ጥራሕ እዩ፣ ከምኡታት እዩ ነይሩ። ትግርኛ እቲ ኣነ ዝፈልጦ ዝነበርኩ ናይ ቀደም ክራር ክሃርም ከለኹ እቲ ዝፈልጦ ነበርኩ ናይ ገድሊ ገለ ገለ ከምኡታት እናሓዋወስኩ ገለ ዘርፍ ነይረ ብክራር። ከምኡውን ዘመናዊ ከዓ ኩሉ ናይ በዓል ሃይለ ገብሩ ድዩ ገለ እቲ ድጋማት ብሓፂሩ እቲ ታሽሙ እሱታት ከዓ ደርፍ ነይረ ብኡ ከለኹ ማለት እዩ። ድሓር ኣብዚ ምስ መፃኹ ሓንሳብ እየ ረኺበዮ። ካሕሳይ በርሀ ምፅ ምስ በልኩ ሰማዕኩ፣ እዚ ደርፍታት ብኸመይ ክትሰርሖ ክኢልኩም ገለ መለ ኢለ ንኽሓቶ ገለ ኢለ። ኣጋጣሚ ግን ሽዑ ኣብቲ ዝተራኸብናሉ ሰዓት ክኸይድ ናይት ኣኺልና ኣሎ ሰዓት ኢልኒ ከይደ። ምስኡ ምስ ተራኸብና ድሕሪ ሰለስተ ኣርባዕተ መዓልቲ ከቲተ ማለት እዩ ብሓፂር ንሳዋ። ደሓር ድሕሪ 20 ገለ መለን ዓመት ከ ዝቐረባ ግዜ ረኺበ ነይረ። ሕጂ እውን ከልዕለሉ ታሽሙ ኮይነ ከምኡ ደዊሎምሉ ቴሌፎን ገለ መለ ካሊእ ግዜ ክንራኸብ ኢና ገለ ኢልኒ ከይዱ። ኣነ ግን ግድን ናተይ ስራሕ ክዛረበሉ ስለ ዘለኒ ግን ክዛረብ ኣለኒ ግድን። ሕጂ እቲ ዝረኸቦ ብኡ መጠን ማለት እዩ ብሓፂሩ። ሕጂ ኣብኡ ኣብቲ ባንድ ስለ ዝፈልጦ ዝነበረ ልክዕ ከምዚ ናይ ተስፋኣለም ቆርጫጭ ዝገበረ እሶም ከዓ ፈልጥዎ ስለ ዝፀንሑ እቲ ደርፊ ደሪፎሞ ማለት እዩ። ብኸመይ ተሰማሚዖም ኣነ ዝፈልጦ ነገር የብለይን። እዚ ናይ ሕልና ጉዳይ እዩ። ምክንያቱ እቲ ሰብ ኣነ ኣይረኸብኮን፣ እቲ ምሳይ ዝነበረ፣ እቲ ምሳይ ከይዱ ዝነበረ ሕጂ ብህይወት የለን። ንሳቶም ከዓ ብኸመይ ሰሪሖሞ ደሓር ምስ ረኣኹ ከዓ እንደገና እቲ ዋ ኣብቲ ብፍላይ እቲ ኣሌክስ ዝዘረፋ እታ ጥዑም ደሃያ ትብል። ኣሌክስ ካሕሳይ። እወ፣ ኣብኡ ከዓ እንደገና ሪኤ ኣብቲ ክሬዲት ካሕሳይ በርሀ ይብል ግጥምን ዜማን። ኣብኡ ከዓ ዋላ ሓንቲ ነገር የብሉን ካሕሳይ በርሀ። ኣብኡ እንታይ ነይሩ ተራኻ ኣብታ ናይ ግጥሚ ኣለዎ፣ ገለ ኣለዎ፣ ገለ ኣለዎ። ምክንያቱ እንደገና ክልተ ዜማ ነይርዎ፣ ካሊእ ዜማ ከማን ነይርዎ። መጀመርታ ብካሊእ ዜማ ኢና ሰሪሕና ነይርና። ናብ ሽዑ ዜማ ተቐይራ። ድሓር ናብ እንደገና ኸ ናብዚኣ ናብ ከምዚኣ ጽጌረዳ ትብል ነይራ ናይ ኣምሓርኛ ደርፊ፣ እቲ ናታ ቢት ብኸምኣ ተቐይሩ ማለት እዩ። እምበር ጥዑም እዩ ደሃያ ናይ ዘረባ ላዛ፣ ልዙብ እዩ ቃላታ ዘለዎ መኣዛ፣ ኣላይት ሓብሓቢት ብርሃን ማእከል ገዛ፣ ዝነደረ ልቢ ብሰሓቕ ትመልስ፣ ብጠባይ ስርዓታ ሰና ክብል ክምል ገለ ከምሳት ገለ እያ ትኸይድ ነይራ። ሽዑ ግን ጥዑም እዩ ሽዑ ደሓር ናብ ጥዑም እዩ ደሃያ ገለ ማለት ተቐይራ። ሽዑ ኣብቲ ግዜ እቲ ብሓንሳብ ባንድ ስለ ዝነበሩ፣ ኣነ ከዓ ከምኡ ኢለ ታሽሙ ዘዛርብ ግዜ ኣይነበረን። ብምሉእ ተፈሊጡስ ክንደይ ሰብ ሰሚዕዎስ ብዙሕ ታሽሙ ተገይሩስ፣ ሕጂ ከዓ እንደገና ደጋጊሞም ከማ ሪሚክስ ሪሚክስ ገብሮ ኣለዉ ገለ። ሕጂ ከምኡ ዋላ ኣነ ዮኑስ ከምዚ ከምዚ ሰሪሐ ኢልዮ ከማን ንዑ ካሳበረ ዋላ ይፈልጠካ ክብሎ ንኽእል እዩ። ኦፍ ኮርስ ቅድሚኡ ዓርክና እዩ ነይሩ። ዝፈልጦ የብሉን። ዓርክና እዩ ቅድሚ እቲ ምድራፉ ማለት እዩ። ቅድሚ ደራፋይ ምኳኑ ዓርክና ነይሩ ማለት እዩ። ኣባሻውል ገለ እንዳበዓልና ገለ ማለት እዩ። ድሕሪኡ ግን ኣብዚ ከምዚ ዓይነት ኣነ ሰርሕ ምኳነይ ግን እሱ ኣይፈልጠን እዩ። ምክንያቱ እሶም ኣብኡ ትሬኒንግ ክገብሩ ከለዉ ኣነ ከዓ ኣብቲ ፖርቲኮ ፊቱ ኣብቲ ሲነማ ኣዝመራ ኣብኡ እዮም ልምምድ ዝገብሩ ነይሮም። ሕጂ እሶም ልምምድ ገይሮም ስጋዕ ድወፁ ኣነ ካብቲ ፖርቲኮ ኮይነ ኮፍ ኢለ ሻሂ እናሰተኹ ጽበዮም ነይረ። ምክንያቱ መሊኦማ ተመሊኣ ዶ ትኾን እታ ደርፊ ከምዚ ዶ ትኸውን ገለ እንዳበልኩ። ምክንያቱ እቲ ዝብለኪ ዘለኹ እስቲፋኖስ ዝበሃል ራሄላ ራሄላ ዝደረፈ እዩ እኮ። እታ ራሄላ ትብል ደርፊ ናቱ እያ፣ ናይ ውልቂ እያ። ናይቲ ስቲፍ ዝብለኪ። ሕጂ እሱ ምናልባት ብኸመይ ገሪፍዋ ከማን እንድዒ እሱ ስለ ዘየለ ኣነ እሱ ኣይኮንኩን። ኣነ ግን ኣብቲ ኣነ ዝተሳተፍኩሉ ስራሕ ጥራሕ ንስኻ ትፈልጦ ጥራሕ ኢኻ ትዛረብዎ። እወ፣ ሕጂ እንደገና ከዓ እቲኣ ዘሕዝን ግብሪ ክትብልካ ነይራ። እሳ ሕጂ ከዓ ብምሉእ መቸም ኣብቲ ካሊእ ዝቕፅል ታሽሙና ኢንዲቴል ክንዝርዝሮ ኢና። እሱ ብምሉእ ከዓ እቲ ሂስቶሪክ ብሓፂሩ ሓቀኛ ዝኾነ ታሽሙ እዩ። ብምሉእ እቲ ግጥምታት ኣብኡ ዘሎ ብምሉእ በቃ እቲ ዋላ እቲ ጥዑም እዩ ደሃያ ይኹን፣ ብኾሪ ፍቕሪ ይኹን፣ ቦኽሪ ፍቕሪ ዝጀመርኩላ ብመልክዓ ዓይነይ ዘውደቅኩላ ኣብ ልበይ ዘላ ሓንቲ እያ። ንፍቕሪ ንሓዳር ዝምነያ ገለ ትብል። በዓል እሱ፣ በዓል እዚ ዘሕዝን ግብርኺ ስቓይ ኣድሂቡለይ፣ ኣነስ ክኢለዮ ተኣቢደ ባዕለይ ትብል። እሳ ከዓ እንደገና ሰሪሕዋ ኣሎ ማለት እዩ። እሳ ክሰርሓ ከሎ ከማን ካሊእ ናታ መቐፀልቲ ፓርት 2 ኢልና ዝሰራሕናያ ነይራ። እሳ ምስ በልናስ፣ ንኣብነት ዘሕዝን ግብርኺ ስቓይ ኣድሂቡለይ፣ ኣነስ ክኢለዮ ተኣቢደ ባዕለይ። ዘሕዝን ግብርኺ ስቓይ ኣድሂቡለይ፣ ኣነስ ክኢለዮ ተኣቢደ ባዕለይ። ዘሕዝን ተግባርኪ ዘይተራእየ፣ ካብ ዝናኪ ሚስጥር ዘይተወርየ፣ ዘይትኽእል መስሊ ብምልሓስኪ፣ ምስ ካሊእ ትዞሪ ካባይ ተፈሊኺ። ኣይድነቕን ኣነ በዚ ናትኪ ተግባር፣ ኣብ ዓለም ተፈጢረ ክንፍቀር ከፍቅር ክሳብ ዝኾነ ግዜ ሕጉስ ብነብሰይ ክመፀኒ ዝኽእል ዝነብር ብዕድለይ።